ኤርትራውያን ነበርቲ አንጎላ ኣብ ሃገሮም ተመቻችኡ ንዘሎን ንዜጋታት ቀዳምነት ዝህብን ዕድላት ወፍሪ ብዝግባእ ክትቀምሉ ሚኒስተር ወልዳይ ፍጡር ምስ አባላት ማሕበረኮም ኤርትራ ኣብ ሉዋንዳ በዘካይዶ ርክብ ኣዘኻኺሮም ኣብቲ ልዕሊ 300 ዜጋታት ዝተሳተፉ ኣኼባ ሚኒስተር ወልዳይን ወፍሪ ሙቹእና ታብዓን ሕግታት ካብ ብልሽውና ናጻ ዝኾነ ምሕደራ ከምኡውን እናሰፍሐን እናማዕበለን ዝመጽእ ዘሎ ትሕቲ ቅርጺ ንኤርትራ ማእከል ስሕበት ወፍሪ ከም ዝገብራ ጠቂሱ እቶም ዜጋታት ፍልጠቶምን ገንዘቦምን ኣብ ጥቕሚ ህዝቦምን ሃገሮምን ንምውዓል ከምኡውን ተርኦምን ኣበርክቶምን ኣብ ልምዓታዊ መደባት ሃገሮም ንምዕዛዝ ጀመርዎ ንጥፈታት ብዝለዓለ ክቕጽልዎ ፀዊዖም አምባሳደር ኤርትራ በደቡብ አፍሪካን ዘዋደቡብ አፍሪካ ናቶ ሳልሕ ዑመር በኦገኑ ንዘረ ዜጋታት ኣብ ምህናጽ ውሕስነታን ቀጻልነታን ዘረጋገጸት ሃገራ መልኪታ ኣብ ዝሃቦ ሰፊሕን ዘርዝራውን መግለጺ ቀንዲ መለለይ ወድሰብ ክብርታቱ ስለዝኾነ ኣብቲ ንዓወታትና ዘጉልሕ አውራን ንጹርን መርገጽታትና ዝተሰረተ ክብርታትና ብምትኳር ዝሕብን ታሪኽና ዓቂብና ናብ ወለዶታት ንምትሕልላፍ ነፍሲ ወከፍ ዜጋ ብሓላፍነት ክዋሳእ ከም ዝግባእ ኣስሚሩሎም ኣስዒቡ አምባሳደር ሳልሕ ኤርትራውያን ተቐማጦ አንጎላን ረብሓ ዘተኣማምን ውዳበ ኣብ ኩሉ መድያት ብምግንዛብ نزكايدو زلو ودابعوي نتفتات زلو نقط مغلاص مزبرخ ودابن وصيتن نقحاتهم كب مبال نطرنافهم بزلعاله كدفؤلو تلابيم تساتفت بوغنم سلتي استوهابم غلاصن زرزراون مبرهي بمسكان ابو فرن داغم هنص هاغرن كمون اب ودابن محيالا حركم مبركيتو كم زعز زرغي ممارغاغيصوم